ሰላም ዝኸበርኩም ተዓዘብቲ፣ ንሎሚ ዓመት 2023 ኣብ ስፖርት ኤርትራ ብዝብል ትሕዝቶ ዝተዳለወ መደብ ክህልወና እዩ። ንምክትታልኩም ብኽብሪ ይዕድም። ዓመት 2023 ልክዕ ከም ዝሓለፉ ዓመታት ኣብ ስፖርት ሃገርና ዓበይቲ ዓወታት ተመዝጊቦምላ እዮም። ኣብዚ ዓመት ብፍሉይ ቅድሚ ሕጂ ኣብ ኣህጉራዊ ውድድራት ተመዝጊቦም ዘይፈልጡ ውጽኢታት እውን ርኢና ኢና። ኣብ ቅድድም ብሽክለታ፣ ኣትሌቲክስን ውድድር ምሕምባስን ኤርትራ ዘሕብን ዓወታት ዝሓፈሰትላ ዓመት እውን እያ ነይራ። ቅድድም ብሽክለታ። ብመሰረት ማሕበር ቅድድም ብሽክለታ ዓለም ዝህቦ ደረጃታት ሃገራውያን ጋንታታት፣ ኤርትራ ብፍላይ ኣብ ዝሓለፉ 10 ዓመታት ካብ ኣህጉር ኣፍሪቃ ጸብለል ክትብል ተራእያ። ኤርትራ ሕልፊ ካልኦት ሃገራውያን ጋንታታት ናይዚ ኣህጉር ኣብ ቅድሚት ክትስራዕ እንከላ፣ ካብ ዓለም ድማ 2855.24 ነጥቢ ብምእካብ ኣብ መበል 21 ተርታ ተቐሚጣ ኣላ። ኣብ 2023 ሓሙሽተ ኤርትራውያን ተቐዳደምቲ ማለት ቢንያም ግርማይ፣ ሄኖክ ሙሉብርሃን፣ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮንን ናትናኤል ብርሃነን ኣብ ሽልማት ብሉጽ ኣፍሪቃዊ ተቐዳዳማይ ከም ሕጹያት ኮይኖም ምቕራቦም ንዝተመዝገበ ውጽኢት ዘበርህ ኮይኑ እዩ ዝረኣየካ። ኣብቲ ኣብ ጋቦን ዝተዋህበ ሽልማት፣ ሄኖክ ሙሉብርሃን ብሉጽ ተቐዳዳማይ ኣፍሪቃ 2023 ኮይኑ ክሽለም እንከሎ፣ ቢንያም ግርማይ ካልኣይ፣ ኣማኑኤል ገብረእግዚኣብሄር ሓሙሻይ፣ ናትናኤል ተስፋጽዮን ድማ ታሽዓይ ደረጃ ክስርዑ ክኢሎም ነይሮም። ኣርባዕተ ኤርትራውያን ተቐዳደምቲ ምስ ቀዳሞት 10 ብሉጻት ተቐዳደምቲ ኣፍሪቃ ተሰሪዖም ማለት እዩ። እዚ ንባዕሉ ኣብዚ ዓመት ኣብ ቅድድም ብሽክለታ ንዝተመዝገበ ዓወታት ግሉጽ ስእሊ ክህበና ይኽእል እዩ። ብሉጽ ተቐዳዳማይ ኣፍሪቃ ኮይኑ ዝተሸለመ ሄኖክ ሙሉብርሃን፣ ኣብ ዓመት 2023 ኣብ ዝተፈላለዩ ኣህጉራዊ ውድድራት ብዘመዝገቦ ውጽኢት ጻውዒት ዓባይ ካዛክስታናዊት ክለብ ኣስታና ረኺቡስ፣ ድሮ እውን ኣብዚ ሰዓት እዚ ኣብ ስጳኛ ምስታ ጋንታ ይርከብ ኣሎ። ሄኖክ ኣብ ጋና ኣክራ ኣብ ዝተኻየደ ቻምፒዮን ቅድድም ብሽክለታ ኣፍሪቃ ኣብ ናይ ጽርግያ ውድድር ወርቂ መዳልያ ዝጨበጠሉ እውን ኣብዚ ዓመት እዩ ነይሩ። ንሱ ንኻልኣይ ዓመት እዩ ነዚ ሽልማት ዓቲርዎ። እቲ ተቐዳዳማይ ኣብቲ ሓደ ካብ ዝዓበዩ ውድድራት ቅድድም ብሽክለታ ኣፍሪቃ ዝኾነ ዙር ሩዋንዳ እውን ተሸላሚ ብጫ ማልያ ምዃኑ ይዝከር። ብዘይካዚ ኣብዚ ናይ ዓቐብ ውድድር እውን ሳልሳይ ተርታ ሒዙ ውድድሩ ክፍጽም ክኢሉ እዩ። መዓስ እዚ ጥራይ፣ ሄኖክ ኣብዚ ዓመት ናብ ሃገረ ቻይና ብምኻዱን 2.0 ፕሮ መለክዒ ኣብ ዘለዎ ዙር ኩኑ ሃይሌክ ናይ ነጥብን ናይ ግዜን ማልያታት ክዓትር በቒዑ እዩ። ብሓፈሻ እዚ ተቐዳዳማይ ኣብ ዓመት 2023 ኣብ 73 ውድድር ብምስታፍ ኣስታት 11,192 ኪሎ ሜተር ኣብ ኮረሻ ብሽክለታ ኮይኑ ብምዝዋር ንሃገሩ 844 ናይ UCI ነጥቢ ከመዝግበላ ክኢሉ እዩ። ኣብ ዝሓለፉ ቀረባ ዓመታት ኣብ ታሪኽ ቅድድም ብሽክለታ ዓለም ፍሉይ ምዕራፍ ክግንጽል ዝበቕዐ ተቐዳዳማይ ቤልጂማዊት ክለብ ኢንተርማርሼ ቢንያም ግርማይ ግን ኣብዚ ዓመት ዝተፈላለዩ መውደቕቲ ዝረኣየላ ዓመት እያ ነይራ። ይኹን እምበር ቢንያም ኣብ ዝተፈላለዩ ዓበይቲ ውድድራት ዓለም ባንዴራ ኤርትራ ከተንበልብል ዝገበረ ጻዕራም ተቐዳዳማይ እዩ። እዚ ተቐዳዳማይ ኣብ መጀመርያ ኣዋርሕ ናይዚ ዓመት ኣብ ስጳኛ ሓንሳብ ሳልሳይ፣ ሓንሳብ ድማ ቀዳማይ ብምውጻእ ገና ብእዋኑ እንከሎ ኣብ ቅጽበታዊ ውድድር ዘይምሕር ተቐዳዳማይ ምዃኑ ዘመስከረ። ኣብቲ ብማሕበር ቅድድም ብሽክለታ ዓለም ናይ ክልተ ነጥቢ ወርልድ ቱር መለክዒ ዝወሃቦ ዙር ስዊዝ ኣብ ካልኣይ መድረኽ ብሓያል ብቕዓት ንመወዳድርቱ በሊጹ ናይ መወዳእታ መስመር ዝረገጸሉ እውን ኣብዚ ዓመት እዩ ነይሩ። ቢኒ ዝሓለፈ ዓመት ኣብ ጂሮ ዲ ኢታልያ ክሳብ ናይ መድረኽ ዓወት ብምዕታር ዘይርሳዕ ቅያ ከም ዝሰርሐ ዝፍለጥ ኮይኑ፣ ዝሓለፈ ዓመት እውን ኣብ ቱር ዲ ፍራንስ ቅድሚ ሎሚ ዘይነበረ ምዕራፍ ከጽሕፍ በቒዑ እዩ። ንሱ ኣብዚ ዝዓበየ ውድድር ብሽክለታ ዓለም ዋላ እኳ ተደጋጋሚ ናይ ምዕጻውን ምጉናጽን ተርእዮታት የጋጥሞ እንተነበረ፣ ኣብ ሻውዓይ መድረኽ ሳልሳይ ተርታ፣ ኣብ ናይ መወዳእታ መድረኽ ድማ ሻዱሻይ ተርታ ሒዙ ውድድሩ ከም ዝወደአ ኣይርሳዕን። ቢንያም ኣብዚ ዓመት ኣብ 59 ናይ ውድድር መዓልታት 9490 ኪሎ ሜተር እዩ ሸፊኑ። ንሃገሩ ድማ 793 ናይ UCI ነጥቢ ኣግዚምዋ። ምስ ኣሜሪካዊት ክለብ ትሬክ ዝቀዳደም ኣማኑኤል ገብረእግዚኣብሄር ብወገኑ ኣብ 2023 እቲ ዝቐልጠፈ ኤርትራዊ ተቐዳዳማይ ዝብል ክብሪ ክረክብ በቒዑ እዩ። ንሱ ኣብ ቻምፒዮን ኤርትራ 2023 ኣብ ናይ ግዜ ውድድር ኣብ ሰዓት ልዕሊ 50 ኪሎ ሜተር እናተሓንበበ ወርቂ መዳልያ ክወስድ ብምኽኣሉ ነዚ ክብሪ በቒዑ እዩ። ኤማ ዝሓለፈ ዓመት ንጋንትኡ ትሬክ ልዑል ኣስተዋጽኦ ካብ ዝገበሩላ ተቐዳደምቲ እዩ። ብፍላይ ኣብ ታሽዓይ መድረኽ ቮልታ ስጳኛ ንልዕሊ 129 ኪሎ ሜተር ሃዲሙ ብምውዓል ራብዓይ ተርታ ክሕዝ እንከሎ ሽልማት ብሉጽ ተቐዳዳማይ ናይቲ መድረኽ ወይ ድማ ኣግረሲቭ ራይደር ክወስድ እውን ክኢሉ ነይሩ እዩ። ኣማኑኤል ኣብ ዝሓለፈ ዓመት ኣብ ክልተ ናይ ግራንድ ቱር ውድድራት ብምእታው ንብሉጽነቱ ዘርኢ ምዃኑ ኣይዝንጋዕን። ኣብ 2023 ልዕሊ ዝኾነ ኤርትራዊ ተቐዳዳማይ ኣብ ኮረሻ ብሽክለታ ኮይኑ እዩ ዘዊሩ። ፓንታኒ ብዝብል ቅጽል ስም ዝጽዋዕ ኤማ፣ ኣብዚ ዓመት ኣብ 85 ናይ ውድድር መዓልታት 13,001 ኪሎ ሜተር ብምዝዋር ንሃገሩ 357 ናይ UCI ነጥቢ ኣመዝጊቡላ እዩ። ከም ናትናኤል ተስፋጽዮን፣ ናትናኤል ብርሃነ፣ ዳዊት የማነ፣ ኣኽሊሉ ገብረህይወት፣ መርሃዊ ቅዱስን ካልኦት ዝኣመሰሉ ተቐዳደምቲ ኣብ ዝሓለፈ ዓመት ዘመዝገቦ ውጽኢት እውን ብቐሊሉ ዝሕለፍ ኣይኮነን። ዓመት 2023 ኣብ ቻምፒዮን ኤርትራ ፍሉይ ምዕራፍ ዝረኣናላ ዓመት እውን እያ ነይራ። ተቐዳዳማይ ዓወት ኣማን ካብ ክለብ ደንደን ሚኒስትሪ ምክልኻል ዘውዲ ሻምፒዮን ክደፍእ ምኽኣሉ ንብዙሓት ኣገሪሙ እዩ። ኣትለቲክስ። ኣብ ዓመት 2023 ሃገራዊት ጋንታ ኣትለቲክስ ኤርትራ ኣብ ሰለስተ ናይ ሻምፒዮን ውድድራት ክትሳተፍ ምኽኣላ ብኣወንታ ዝጥቀስ ፍጻመ እዩ። ዋላ እኳ ኣብ ኣውስትራልያ ኣብ ዝተኻየደ ቻምፒዮን ጉያ መሮር ዓለም ብዝተፈላለየ ናይ ጉዕዞ ጸገማት እቲ ዝግባእ ውጽኢት ክምዝገብ እንተዘይከኣለ፣ ኣብ ከተማ ሪጋ ላትቪያ ኣብ ዝተኻየደ ናይ ጽርግያ ቻምፒዮን ኣትለቲክስ ዓለም ግን ተካእቲ ኣትለታት ብሉጽ ውጽኢት ኣመዝጊቦም እዮም። ኣብዚ ውድድር ኣብ ናይ 5 ኪሎ ሜተር ውድድር ኣትለት ዳዊት ሰዓረ ራብዓይ ተርታ ብምሓዝ ንስክላ ካብ መዳልያ ከምልጥ እንከሎ፣ ኢዮቤል ኣብ 1 ማይል፣ ሳምሶም ድማ ኣብ ናይ 21 ኪሎ ሜተር ምስ ቀዳሞት 10 ብሉጻት ኣትለታት ኮይኖም ውድድሮም ወዲኦም እዮም። ሃገራዊት ጋንታ ኣትለቲክስ ኤርትራ ኣብ ከተማ ቡዳፐስት ኣብ ዝተኻየደ ቻምፒዮን ኣትለቲክስ ዓለም ብደቂ ኣንስትዮ ቅድሚ ሕጂ ዘይተራእየ ውጽኢት እያ ረኺባ። ኣብዚ ውድድር ኦሎምፒካዊት ኣትለት ናዝሬት ወልዱ ሻምናይ ደረጃ ክትሕዝ እንከላ፣ ካልእ ኦሎምፒካዊት ኣትለት ዶልሺ ተስፉ ድማ 10ይ ደረጃ ሒዛ እያ ጸወታ ኣዛዚማ። ብዘይካዚ ኦሎምፒካዊት ኣትለት ናዝሬት ወልዱ ኣብቲ ሓደ ካብ ሽዱሽተ ዝዓበዩ ውድድራት ማራቶን ዓለም ዝኾነ ቦስተን ማራቶን ሻድሻይ ተርታ ዝሓዘትሉ እውን ዝሓለፈ ዓመት እዩ ነይሩ። እዚ ውጽኢት ኣብ ሜጀር ማራቶን ብዝኾነ ኤርትራዊ ኣትለት ተመዝጊቡ ኣይፈልጥን እዩ። ኤርትራውያን ኣትለታት ዝሓለፈ ዓመት ብውልቆም እውን ኣብ ዝተፈላለዩ ውድድራት ድሙቕ ዓወታት ኣመዝጊቦም እዮም። ማልያ ሃገራዊት ጋንታ ኤርትራ ወድዩ ኣብ ቻምፒዮን ኣትለቲክስ ዓለም ቡዳፐስት ንፈለማ ግዜ ዝተወዳደረ ኣትለት ብርሃነ ጸጋይ ኣብ ደጉ ማራቶን ነሓስ መዳልያ ክወስድ እንከሎ፣ ኣብ ሜክሲኮ ኣብ ዝተኻየደ ውድድር ማራቶን ድማ ቀዳማይ ደረጃ ብምሓዝ ወርቂ መዳልያ ጨቢጡ እዩ። ኣብ ሓደ ዓመት ኣብ ክልተ ዝተፈላለዩ ኣህጉራት ክልተ ድሙቕ ዓወት ምዃኑ እዩ። ኣትለት ሳምሶም ኣማረ ዝሓለፈ ዓመት እዩ ንፈለማ ግዜ ኣብ ውድድር ተሳቲፉ። እዚ ኣትለት ን42 ኪሎ ሜተር ንመጀመርያ ግዜ ክውድኦ እንከሎ ንመወዳድርቱ ብኣስታት 2 ደቓይቕ ፈልዩ ዘውዲ ሻምፒዮን ደፊኡ። እዚ ኣትለት ናይ ወርቂ መለክዒ ኣብ ዘለዎ ኣቡዳቢ ማራቶን ነዚ ድሙቕ ዓወት ምምዝጋቡ ፍሉይ ይገብሮ። ኣትለት መርሃዊ ከሰተን ክብሮም ገብረእግዚኣብሄርን ኣብ ክልተ ዝተፈላለያ ናይ ቻይና ከተማታት ኣብ ዝተኻየደ ውድድር ማራቶን ነፍሲ ወከፎም ተሸለምቲ ብሩር መዳልያ ዝኾኑሉ እውን ናይ ዓመት 2023 ፍጻመ እዩ። ዝሓለፈ ዓመት ሃገራዊ ፌደሬሽን ኣትለቲክስ ኤርትራ ኣብ ዞባ ጋሽ ባርካ ኣብ ከተማ ባረንቱ፣ ኣብ ዞባ ደቡብ ድማ ኣብ ከተማ ዓዲ ቀይሕ፣ ኣብ ዞባ ማእከል ኣብ ከተማ ኣስመራ፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ከተማ ባጽዕ፣ ኣብ ዞባ ዓንሰባ ድማ ኣብ ከተማ ከረን ሃገራዊ ውድድር ምስርዑ ብፍሉይ ክጥቀስ ዝግብኦ ፍጻመ እዩ። ብዓቢኡ እውን ውድድር ኣስመራ ማራቶን ክካየድ ምኽኣሉ ከም ብልጫ ናይ ዝሓለፈ ዓመት ክጥቀስ ይከኣል እዩ። ኣብ መወዳእታ ዝሓለፈ ዓመት ብፍሉይ ሃገራዊት ጋንታ ምሕምባስ ኤርትራ ኣብ ታሪኻ ኣብ ውድድር ምሕምባስ ናይ ፈለማ መዳልያ ክትጭብጥ ምኽኣላ ንዝሓለፈ ዓመት ተዘካሪት ይገብራ። ኣብዚ ኣብ ሩዋንዳ ዝተኻየደ ዓቢ ውድድር ኤርትራውያን ሓምበስቲ ክሪስቲና መኮነንን ሄርሜላ ንጉሰን ሓድሽ ምዕራፍ ጽሒፈን። ኤርትራዊት ሓምባሲት ክሪስቲና ዝሓለፈ ዓመት ንሻሙናይ ግዜኡ ዝተኻየደ ውድድር ክልተ ወርቂ መዳልያ ክትጭብጥ ብምኽኣላ ብፍሉይ ክትደምቕ በቒዓ እያ። ሄርሜላ ንጉሰ እውን ነሓስ መዳልያ ክትወስድ ዝኸኣለት ካልእ ኤርትራዊት ኣትለት እያ። ዓመት 2023 ነዚ ካብ ባሕሪ ብጭልፋ ክጥቀስ ዝጸንሐ ዓወታት ሰኒዳ ሓሊፋ ኣላ። ኣብዛ መጺኣ ዘላ ሓዳሽ ዓመት ድማ ንዘለዉና ብድሆታት ሰጊርናን ብልጫታትና ዓቂብናን ንዝያዳ ዓወት ክንሰርሕ እዋኑ ዝጠልቦ ሕቶ እዩ። እምበኣርከ ዝኸበርኩም ተዓዘብቲ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።